መንእሰያት ይረግፉ ኣለዉ። ተናስሑ ኩላትኩም። ኣይንበኣስ፣ ትርጉም ዝበሃል የብሉን። ኣይንቀታተል። ኩሉ ግዜ ሲ ሰብሲ እቲ ትገብረሉ ዘለኻ ክሳብ ተቋርጾስ እንታይ ትገብረሉ ከም ዘለኻ ዘይፈልጥ ሰብ ብዙሕ ኣሎ። በምን ገደልካት? እ? በጩቤ ወግተህ? አልጋ ቤት? ብሕልንኡ እሱር እዩ። ከምዚ ዓይነት ነገር ዝገበረ ሰብ መዋጽኦ የብሉን። ብጣዕሚ ከቢድ ነገር እዩ። ድንጉጽ ኢኻ ትኸውን፣ ፈራሕ ኢኻ ትኸውን። ፍትሒስ ክርከቦ ኣለዎ ብጥራሽ። ከይድገም። ኣበይ በጺሕኒ ኣሎ? እዎ። ጽባሕ ንግሆ ኣብ ካሊእ ንኸይድገም። ድሕሪ ሓደ ወርሒ፣ ንዓይ ዓሚጽኒ ኣቦይ ማለት እዩ። አሁን ተደፍረው ነው ያረገዙት። ከሰውታል ደፋሪውን። ፍትሒ ለይብሉ ዓዲ፣ እናተሓረዳ፣ እናተሓነቓ፣ እናተደፈራ ስለ። ዝኾነት ጓል ክትቀርባ ከለኻ ንብረት ኣይኮነትን። ከመይ ደኣ ድሮ ተረሲዑ ሕጂ ኩሉ ሰብ ተጣባቂ ናይ ደቂ ኣንስትዮ ኮይኑ? ሕስድና ዝተባዓጥክን ካብ ብሕጂ ንዮ ኣነ ምስ ደቂ ተባዕትዮ ኮይነ ኣለኹ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክተስ ዋን። እግዚኣብሔር ይመስገን። ደሕና ዲኹም? እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። እሺ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሳንኩ ንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሳብስክራይብ ጌርኩም ስለ ትወጹ ኣዝየ ኣዝየ ዘመስግን። የቐንየለይ ክብለኩም እየ ዝደሊ ማለት እዩ። ሓደሽቲ ኮይንኩም ርእይቶ ንትህቡኒ ብተመሳሳሊ ብጣዕሚ ብጣዕሚ እየ ዘመስግነኩም። ክብረት ይሃበለይ። ዓወት 1975። ብሄር ኣጋዝያን ትግርኛ፣ ሎምስ ደንቂርና፣ ድንቁርና በዚሑ፣ ዓገብ ታሪኽ ተማሃሩ፣ ህዝቢ ኣኽብሩ፣ ዓሌት ወገን ከባብነት ጸቢብነት ኣወግዱ፣ ከይትጸንቱ ይብለና ኣሎ ዓወት ማለት እዩ። ትኽክል ኣለኻ፣ ክቡርን ፍትውን ሓው፣ ካብዚ ንላዕሊ ጽቡቕ ምኽሪ ዘሎ ኣይመስለንን። እዚ ጽቡቕ ምኽሪ እዩ ኢለ እየ ዝግምት ማለት እዩ። ኣብ ውሽጢ 34 ዓመታት ኤርትራውያን ብፍላይ ካብ ወደባትን ባሕርን እንታይ ተጠቒምና? እንታይ ኢና ተጠቒምና? ተጋሩ ኣሕዋትናኸ ሙሉእ ስልጣን ሒዝኩም ኣብ ዝነበርኩምሉ ግዜ ደገፍ ንውጽዓት ቃልሲ ህዝቢ ኤርትራ ደገፍ ኣየርኣኹምን። ስለዚ ህዝቢ ትግርኛ ልቢ ጎዲሉካ ኣሎ። ኢሳቅ ሃብተንኪኤል ማለት እዩ። ስለዚ ኩሉ ወቐሳ እዩ ናይ ሎማዓንቲ ንውቀስ ኢና ዘለና ከም ትግርኛ ማለት እዩ። ስማዕ ውሰድ እዩ። ሃብተ በየነ፣ ትግራይን ኤርትራን ኣብ ፍቕሪ እንድሕር ዘይነይርና ኣደዳ ጸላእትና ኢና ንኸውን። ብኤርትራ ብዓረብ ይውረር፣ ብትግራይ ወገን ከኣ ብኣምሓራ ክውረር እዩ። ግደፉ፣ ክብረትና ንሓሉ። ዘይትሕልዉ እንድሕር ደኣ ኮይንኩም ግን መከራ ክመጸኩም እዩ ዝብለና ዘሎ። ሶ ክቡርን ፍቱውን ሓው ትኽክል ኣሎ ማለት እዩ። ሽደን ሓቢቢ ኢሉ ላይፍ፣ ናብ ሓሳበይ ዝቐረበ ሓሳብ ስለ ዘለካ ምርጫይ ገይረ ይከታተለካ ኣለኹ። ቀጽሎ። ኣብ ስደት እናነበረ ምኽንያት መሰደዲኡ ዘይፈልጥ ሰብ ተዛሪቡ ኢልካ እዝነይ ትሃቦ። ደረጅኡ ዝወረደ ውዱቕ ሕብረተሰብ ከይፍጠር ግን ስክፍታ ኣለወኒ ካብ ሓውካ ኤርትራዊ። ኢሉ ሓውካ ኤርትራዊ። ኣነ ጓል እያ ኢለ እየ ዝሓስብ ነይረ ኢሉ ማለት እዩ። ስለዚ ወዲ እዩ ካብ ሓውካ ኤርትራዊ ስለ ዝበለኒ ክቡርን ፍትውን ሓው ብጣዕሚ ብጣዕሚ የመስግን። ግን ከምቲ ዝበልካዮ ኣነ ዋላ መዓት ስክፍታታት እዮም ዘለውኒ፣ መዓት ሓሳባት እዮም ዘለውኒ በዚ ጉዳይ እዚ ኣመልኪቱ ኣስዒቡ ማለት እዩ። ብዙሓት ሽግራት ከም ዘለዉ እዩ ዝርድኣኒ ብወገነይ። ንዕኡ ኸኣ ኩላህና እንተሰሪሕናሉ ዘይፍታሕ ጸገም ክህሉ እዩ ኢለ ኣይግምትን እየ ማለት እዩ። ሶ ክንፈትሖ ምእንታን ኣጥቢቕና ኢና ክንሰርሕ ዝግባኣና ዝብል ነገር እዩ ዘለኒ ማለት እዩ። እዮብ በራኺ፣ ሓደ ህዝቢ ክልተ ሃገር ከም ዘሎ ምርዳእን ምፍላጥን የድሊ። ስለዚ ኤሊት ተጋሩ ጸገም ኣለዎም። ማዕበል ከኣ ነዚኦም እዩ ዝቃወም። ማዕበል ንኹሉ እዩ ዝቃወም። ፍቕሪ የድልየና እዩ ኢሉ ንዝተዛረበ ሰብ ሓዊሱ እዩ ዝቃወም። ንኤሊት ፈልዩ ተተቃዊሙ ግን ጉዳይና ኣይኮነን። ካብ ንሶም ዝርእዩኒ ኢላ ተሓቢኣ ከይዳ። ግደፍዎ። መንእሰያት ይረግፉ ኣለዉ። ተናስሑ። ኩላትኩም ነንሕድሕድኩም ተመላለሱ። ተሓቋቐፉ። ባሕርን ገለን የሕዋትካ እንዳቐተልካ መጺኻ፣ ኣብዚ መጺኹም እዚ ከማን ክኢልኩሞ። ኣነ እዛ ዘለኹዋ ናብራ ብጣዕሚ እያ ትኸብደኒ። ከመይ ኢለ ንዓደይ ይምለስ? ሎማዓንቲ ዶ ክኸይድ፣ ጽባሕ ዶ ክኸይድ ጥራሕ እየ ድብል። ማራ ኢኹም ንፉዓት፣ ማራ ኢኹም ሓያላት። እዚ ዘለኹሞ 10 ዓመት፣ 20 ዓመት፣ 5 ዓመት ኣብዚ ደገ ካብ ስድራኻ ተፈሊኻ፣ እዚ ኩሉ መንገዲ ሓሊፍካ ቀሊል ኣይኮነን። እዚ ከማን ንስኹም ኮንኩም። ግን ንተሓጋገዝ፣ ኣይንበኣስ፣ ትርጉም ዝበሃል የብሉን። ኣይንቀታተል። በቃ ኩሉ ግዜ እንድሕር ሓውና ረኺብና፣ ዋላ ካብ ጫፍ ናይ ኤርትራ ይኹን፣ ዋላ ካብ ዝኾነ ዓዲ ይኹን፣ ብቋንቋ ትረዳዳእ ሓውካ እንድሕር ረኺብካ፣ ሰላም ትብሎ፣ ተዕልሎ፣ that's it። ኣይትረኽቦ፣ ኣይረኽበካ፣ ወላ ሓንቲ ትርጉም ዝበሃል የብሉን። ብዓብዩ ከምዚ፣ ሳምታይምስ፣ ገለ ሰብሲ ብተፈጥሮና ደቂ ሰባት ሓደ ነገርሲ፣ እንድሕር ከነስተማቕሮ ኮይናስ ግድን ካባና ክርሕቕ ኣለዎ። ዝዓበየ ድኽመት ናይ ወዲ ሰብ ብሓፈሻ ድማ እዚ እዩ። ኩሉ ግዜ ሲ ሰብሲ እቲ ትገብረሉ ዘለኻ ክሳብ ተቋርጾስ እንታይ ትገብረሉ ከም ዘለኻ ዘይፈልጥ ሰብ ብዙሕ ኣሎ። እታ ዘረባ እዚኣ ብጣዕሚ ናይ ለባማት ዘረባ እያ፣ ናይ ሜሮን ዘረባ ማለት እዩ። ሓደ ሓዲኡ ሰብሲ እቲ ትገብረሉ ዘለኻ ነገር ክሳብ ተቋርጾ እንታይ ትገብረሉ ከም ዘለኻስ ኣይፈልጥን። እወ፣ ተስሕቐኒ እያ። መብዛሕትኦም ሰባት ዘየስተውዕልዎ ነገር ኣሎ። ከምኡ ስቕ ኢሉ ብነጻ ዝወሃበካ ኣብዚ መሬት እዚ የለን። ኖ ፍሪ ጌይን ዝበሃል ነገር ኣሎ። ሓጎስ እውን ሓዘን ኣለዎ። ናይ ምሕዛን መዓልቲ ኣሎ፣ ናይ ምሕጓስ ኣሎ፣ ናይ ጸልማት ኣሎ፣ ናይ ቀትሪ ኣሎ፣ ምብካይ ኣሎ፣ ምስሓቕ ኣሎ፣ ክረምቲ ኣሎ፣ ሓጋይ ኣሎ፣ ትሰፍየሉ ኣሎ፣ ትቐደሉ ኣሎ ኢሉ መክብብ ሰሎሞን ዝበሃል ማለት እዩ። ስለዚ ትኽክል እዩ። ቅድሚ ሕዚ እውን ኣብ ገዛ ዓጊቱ የላን ኢሉ እዩ ይብሉ ኣለዉ። ኣቀታትላ ሓበን እንታይ ከም ዝመስል ብኸምዚ ክንሰምዖ ኢና ማለት እዩ። ምስ ከምኡ ዘሎ ርክብ ስለ ዘለዋ ትፈተሸና፣ ትሓዘልና። ቅድሚ ሕዚ እውን ከምዚ ስለ ዘሎ፣ ቅድሚ ሕዚ እውን ዓሽግዋ ነይሩ እዩ። ቅድሚ ሕዚ? እዎ፣ ቅድሚ ቅድሚ ወርሒ ክንደይ ይገብር? ማለት ኣብቲ ዕግርግር እዋን 2013 ድዩ? እዎ። ሓቢእዋ፣ ኣብ ገዛ ሓቢእዋ እናሃለየ፣ የላን ኢሎም ካብ ገዛ እያ ወፂኣ። እታ ሓፍቱ ምስ ተትሓዘት እኒኣ ኢሎም ኣውፂኦማ። ሕዚ እውን ከጥፍኣ ዝኽእል እሱ እዩ። ቅድሚ ሰለስተ መዓልቲ እውን ሞባይላ መንጢልዋ እዩ። ወቒዑ ሞባይላ መንጢልዋ እዩ። ስለዚ ሞባይላ እውን ሃቦ ኢሎምዋ። ሃቦ፣ ኣዲኣ ሃቦ ኢላታ እያ። ክህባ እየ፣ ምንም ፀገም የብሉ፣ ግዜያዊ ስምዒት እምበይ ክህባ እየ ኢልዋ እዩ። ኣነስ ታይ ድዩ ዘይተረደአኒ ዘሎ፣ ሞባይል እውን ወሲዱ የፈራርሕ እውን ዓገብ እናበል ኣብ ማእኸል ሲ ንሳቶም እንታይ እንዳገበሩ እዮም? ዋ፣ ታይ ድዩ ዝኾን ዘሎ እቲ ሰብ? እዚ እኮ ሓደ ተይናን ቆልዓ እዩ፣ ብፅፍዒት ኢልካ ንባዕሉ ማለት እዩ። ዓሪፉ ኮፍ ክብል ኣብ ገዝኡ ክግበር ይከኣል እዩ። ሕጊ እንድሕር ደኣ ኣልዩ ኮይኑ፣ ፍጹም እንታይ ኢሉ ኸ ብሱር ካብ ወለዳ ፍቓድ ሞባይል ሕዲግካ መንጢልካ ገለገለ ዝበሃል፣ ካብ ወለዳ ፍቓድ ጽንጽያ ናይ ዓይና ንባዕሉ ሲ እሽ ከይብለላ ምክልኻል ይከኣል እዩ፣ ሕጊ እንድሕር ኣሎ ማለት እዩ። ሕጊ ድማ ጥራሕ ኣይኮነን ነዚ ጉዳይ ዝፈትሖ፣ ብዙሕ መሰረት ጌርካ ማለት እዩ፣ ብዙሕ ጉዳያት እንድሕር ደኣ መሰረት ጌርና ተዛሪብናሉ እዚ ጉዳይ ሲ ዕሽሽ ኢሎሞ ከም ዝጸንሑ እዩ ዘረድአኒ ዘሎ እምበር፣ ብጣዕሚ ብጣዕሚ ከምዚ ንዝኣመሰሉ ሓደ ሓደ ስድታት ሲ እሩም መእረሚ ስጉምቲ ተዝወሰዶ ማለት እዩ። ኣይተፍቅረ ይበሃልን ወዲ ሰብ ይፈትዋ ወይ ትፈትዎ ክኸውን ይኽእል እዩ፣ ግን ሕጊ ብዘለዎ መልክዑ ማለት እዩ። ተረዳዲእኻ እዩ እምበር እንታይ ማለት እዩ? ኣብ ገዛ ዓጺኻ የላን ሞባይል ወሲድካ ከምዚ፣ ብጣዕሚ እዩ ዘሕዝን ማለት እዩ። I don't know፣ እቲ ነገር እዚ ኣይተረድአን። እስኪ ንስማዕ። ከም ተተሓዘ ምንም ሓበሬታ እንድዒ ትማሊ ከይዶም ነይሮም፣ እንታይ ከም ዝተባሃሉ ኣይፈለጥኩን። ግና ኣነ ዝሰማዕክዎ ጥራይ እያ ተትሒዝያ ገለታት እዩ ዝበሃል ኣሎ እምበር፣ ተታሒዙ እዩ፣ ኣትዩ እዩ ዝበሃል ጭቡጥስ ክስካብ ሕዝስ፣ ክስካብ ናብ ኢድካ ዝመጸካስ ክትኣምን ኣይትኽእልን መቸም። ኣበይ በጺሕኒ ኣሎ? እዎ። ጽባሕ ንግሆ ኣብ ካሊእ ንኸይድገም። ኩሉ መላእ ህዝቢ ትግራይ፣ ኩሉ መላእ ዓለም ብሱር ፍትሒስ ክርከቦ ኣለዎ ብሱር ብጥራሽ። ከይድገም። ንኸይድገም፣ ፍትሒስ ኣብ ደቂ ኣንስትዮስ ክፍታሕ ኣለዎ እዩ ዝብል ኣነ። እቲ ኩሉ ህዝቢ ዝገብረለይ ኣሎ፣ ዘወራወረለይ ኣሎ፣ የቐንየለይ። ተታሒዙ ዘሎ ሕማቕ መዓልቲ ውዒልካ ይብልዎ ኣለዉ። እስኪ ንስማዓዮም። ግድልካ? ህፃን አይደለችም እንዴ? ስንት ዓመት ይሆናታል እሷ? 19። በምን ገደልካት? በጩቤ። በጩቤ ወግተህ? አልጋ ቤት? አልጋ ቤት ውስጥ? እና እዛው አልጋ ቤት ውስጥ ገለህ ሸፋፍናት ነው የወጣኸው? እኔም ራሴን ላጠፋ መሳሪያ ስጠኝ ሲለው ልፈልግ ወጥቼ ነው። መሳሪያ ራስን ለማጥፋት? ከቢድ እዩ እቲ ዘረባ። ሕጂ እንታይ እዩ ዝብል ዘሎ? እዚ እዩ እቲ ቅታል ሓበን ተባህለ ማለት እዩ። ከምዚ ትርእይዎ ዘለኹም ብጣዕሚ ከምኡ እዩ። መርገምያ ወላዲ ተዘይቀተለ ይዕነይኒ ዝበልዎ እቲ ምስላ ወለዲ ከምኡ እዩ፣ ካብኡ እዩ ዝብገስ። ሰብ ዝቐተለ ሰብ ብጣዕሚ ከቢድ ነገሩ እንታይ ማለት እዩ? ኣይከድን። ብስሩ ክስጉም ኣይከድን። ብቐዳማይ ነገረኩም ነይረ። እንተኸደ እውን እዚ እንተምለጠ እውን ካብ ግዝያዊ እስር ቤት ማለት ካብዚ ብዓይኒ ንሪኦ ፊዚካል እስር ቤት ተምለጠ ብሕልኑ እሱር እዩ። ከምዚ ዓይነት ነገር ዝገበረ ሰብ መዋፅኦ የብሉን። ብጣዕሚ ከቢድ ነገር እዩ። ድንጉፅ ኢኻ ትኸውን፣ ፈራሕ ኢኻ ትኸውን። ሶ መዓት ሽግራት እዮም ዘለዉ። ናይ ቃየል ታሪኽ ዘይፈልጥ ሰብ እንድሕር ኣልዩ እምበር፣ ዝፈልጥ ተኾይኑ ከምኡ ኣይገብርን። ዘለኣለሙ እንዳደንገፀ እንዳባህረረን እዩ ዝነብር። ሓውካ ይቕተልን ሓፍትኻ ይትቕተልን ሰብ ኣይቕተልን ማለት እዩ። ብኣውሩ ተቐቲልካ ድማ ኣብ ሽግር ኢኻ ትወድቕ። መብዛሕትኡ ግዜ እንታይ መሲልካ፣ ኣብ ከባቢኻ ለሎ ሰብ ሃምዚ ነገር ልገብር ኣይመስለካ እዩ። ሃምዚ ሕማቕ እዩ ዝበሃል ነገር ይደፍር፣ ሰብ ይቐትል፣ ገለ ኢልካ ትሓስቦ ዓይነት ኣይኮነ። በቃ ኖርማል ወዲ ሰፈርና እዩ፣ ንፈልጦ ኢና፣ ኣለቀ። ካብኡ ቅፅል ከለና ብዛዕባ ግን ክንደየናይ ከም ትፈትዮም ምንጋር እኮስ ኣየድሊ። ዝረአናዮ ነገር እዩ። ኣብ ሪሌሽን ሓደ ሰብ ናይ ሓሽም ተሰሪሕልካ ማለት ዝናብ መጨረሻ ክገብረልካ ዝኽእል ነገር እዩ። ተነቂሳቶ። በዓል እዚኣ እኮ እየን ናይ ዓድና ቲክቶከራት ማለት እዩ። ገለገሊአን ፌሚኒስት ኮይነን ወፂአን፣ ገለገሊአን ከዓ ኣብ ሪሌሽን ክንደየናይ ናትካ ስም ተነቂሱልካ ማለት ተወቂጥልካ ማለት ክንደየናይ ከም ዝፈትወካ ትፈልጥ ኢኻ። እዚ እንታይ እዩ ዝመስል ከም ስር ቆልዑ ይጥፋእ እታ ወዲ? እንታይ መዓት እግዚኣብሔር እዩ። ረእዮ እሞ እንታይ እዩ ዝመስል እኮ እቲ ቆልዓ ብስሩ እንታይ እዩ ገይሩ ዝኒሀ ከብዚ ክሳዱ ንባዕሉ? መስቀል ኣለዎ በዚ ሓራይ ፅቡቕ፣ በዚ ታሕታይ ከ ዓፅሚ እዩ ዝመስል። I don't know። ኣብዚ እውን ከምዚ ናይ ሓደ ሓደ ግዜ እኮ ህልወሳ ዝበሃል ኣሎ ኣብ መሬት። XXXTentacion ዝበሃል ራፐር ኣሎ። ናቱ እዩ ዝመስል። ከምዚ በቃ እቲ ዋላ ኣብዚኣ ዘላ መስቀል ገለገለ ንዕኦም ሲሉ እዩ በቃ ተሰሪሕዎ ዘሎ ዳርጋ። ግን ኣይክንደይ ንሱ ማለት እዩ ሓደ ገለ ዝመስል ቆልዓ እዚ እውን ኣብኡ ማለት እዩ እንደገና ተነቂሱ ኣሎ ኣብ ልዕሊኡ ውቃጦ ወሲኹሉ መዓት ሽግር እዩ እኒሀ። ኧረ በስመ ኣብ ወወልድ ወመንፈስ ቅዱስ ይምሓረና እዩ ዘብል። ሓራይ እስኪ ንስማዕ እያ ነዚኣ። እንታይ ዓይነት ጭካነ እዩ ግን ኣብ ውላድካ ፍረ ብርክኻ ዓመፅ? ኣታ እታ እንታይ ዓይነት ሕልና እዩ ዘይብሎም ሰባት ግን ይብል ኣሎ። እስኪ ንስማዕ እያ ሓፍትና ማለት እዩ። ብጣዕሚ ብጣዕሚ ዘሕዝን ከብድኻ ዝበልዕ ነገር ኣሎ። ንኣዲስ ኣበባ ቅድሚ 4 ዓመት እየ መፅየ። ናብ ኣቦይ ኢለ እየ መፅየ። ኣቦይ ኣብዚ ነይሩ። ከምህረኪ ኢልና ትምህርቲ ይወዳእኩን ታሽዓይ ክፍሊ እየ ኣቋሪፀ ነይረ ብኣስመራ። ትምህርቲ ንምቕፃል እየ ናብኡ መፅየ ካብ ትግራይ ናብዚ ኣዲስ ኣበባ መፅየ። ብድሕሪኡ ትምህርቲ ቅድሚ ምጅማረይ ከጀምረኒ ሓሳብ ኣይነበረን። ድሕሪ ሓደ ወርሒ ንዓይ ዓሚፅኒ ኣቦይ ማለት እዩ። ሓንሳብ ከ ኣይኮነን ተደጋጋሚ እዩ ነይሩ። ብምፍርራሕ ብምህራም ወላ ተኣሲረ ወላ ኣሲርክንስ ክወፅእ ገንዘብ ኣለኒ ብገንዘበይ ክወፅእ እኽእል እየ ስለ ዝብለኒ። ሕጂ እዛ ዝረኣኹማ ንእስቲ ሓፍትና ማለት እዩ፣ ብደንቢ ምክትታል ክትገብሩ እትኽእሉ ሰባት ብጉዳይ ሕጊ ብጉዳይ ሚድያ ከምዚ ጌርና ኣቕሪብናልኩም ኣለና። ብጉዳይ ሕጊ ክትከታተሉ እትደልዩ ሰባት ከዓ እንታይ ኢኹም ትገብሩ ዝግባኣኩም ማለት እዩ፣ ምክትታል እዩ ስራሕኩም። ስለዚ ንዝቐረበልኩም እንዳወሰድኩም ተኸታተሉ። እንታይ እያ ትብል ዘላ? ሕፅር ብዝበለ ቋንቋ ኣቦኣ ከምህረኪ ኢሉ ኣምፂዋ ናብ ኣዲስ ኣበባ ማለት እዩ። ግን ከምህራ ኣይኮነን ኣምፂዋ፣ ናይ ክትምሃር እውን ድሌት ኣይነበሮን ማለት እዩ። ብዙሕ ግዜ እንዳፈራርሐ ብገንዘቡ ይደፍራ ምንባሩ ነታ ጓሉ ማለት እዩ። ሕጂ እንታይ ዓይነት ፅላኣት ከም ዘለዋ ኣይርደአካን ተቦኣ ማለት እዩ። ልቢ እውን የብሉን ኢለ ተተዛረብኩ ምድፋር ኣይመስለንን። እዚ ከቢድ ግዕዝይናን ወንጀልን ስለ ዝገበረ ማለት እዩ። ግን ብጣዕሚ ብዝሕዝን መልክዑ እታ ጓል ሞራላ ተሃስያ ገለ ትርእይዋ ኣለኹም ማለት እዩ። ሶ ብመዳይ ሕጊ ተዋፊርኩም ዘለኹም ሰባት እንታይ ድዩ ስራሕኹም? ንሕና ብመዳይ ሚድያ ዝተዋፈርና ሰባት እንድሕር ከምዚ ዝበሉ ሰባት ኣለዉ፣ ከምዚ ተገይሩ እያ ገለ ኢልና እንተቕሪብና ንሱ እዩ ስራሕና። ንስኻትኩም ከዓ ብመዳይ ሕጊ ነጢፍኩም ነዛ ጓል ኣንስተይቲ እዚኣ ናብ ብዙሕ ሰብ ሼር እንዳበልኩም ክተባፅሕዋ ሰማዕቲ ድማ ማለት እዩ፣ ፍትሒ ክትረክብ ክትክእል ኣለዋ እዛ ጓል ኣንስተይቲ እዚኣ ማለት እዩ። ምክንያቱ እዛ ጓል ኣንስተይቲ እዚኣ ልክዕ ከምኣ ዝኣመሰለት ሓፍቲ ኣላትና፣ ኣዶ ኣላትና፣ በዓልቲ ቤት ኣላትና ማለት እዩ። ንቐፅል፣ ናይዚአን እውን ከምኡ ብተመሳሳሊ እዩ። አሁን ተደፍረው ነው ያረገዙት። ካሊእ እዩ፣ እሱ እዩ እኮ፣ ኣብዚ ኣይ ካሊእ እዩ። እወ፣ ካሊእ ነገር እዩ። ናይ ናዚ ኣይኮነ። የእሱ አባት አይደለም የደፈረው፣ ሌላ ነው ደፋሪው። የደፈረው ሰውዬ ታስሯል? ተኣሲሩ ዶ እቲ ዝደፈረኪ ሰብኣይ? አልታሰረም። አመለጠ? አምልጧል። አሁን ምንም መገኘት አይቻልም፣ ጠፍቷል። እቲ ዝደፈረክስ ክርከብ ኣይኽእልን እዩ። ትረኽብዮ ኣይትኽእልን ኣይኮነን? ኣይትረኽብን። እርሶስ ከሰውታል ደፋሪውን? ከሰውታል ደፋሪውን? ክስማ ደኺሙኒ ከይኻስስ ምስ ናብ በዓል እዚኣ ብዙሕ ለሐይለ ኣብ ለይ ምሳሌ ትለጉይ ጥቃርዩ ኣሰልክዩኒ ኣይኻሰስኩን እዩ። ሓራይ ናይዚአን ኣዴና እውን ማለት እዩ ብተመሳሳሊ፣ ክልተ ቆልዑ እየን ወሊደን ዘለዋ። እቲ ሓንቲ ኣሚነናሉ እየን ዝወለድኣ እየን፣ እቲ ሓደ ግን ዓሚፅወን እዩ ማለት እዩ፣ ተደፊረ እየን ዝብላ ዘለዋ። ስለዚ ምናልባት ከም ዝርድአኒ ዘሎ እንተኮይኑ እዚ ጠያቂ ወይ ከዓ እዚ ሓታቲ ኣብ ኣዲስ ኣበባ እዩ ዝርከብ ማለት እዩ። ቲክቶከር እዩ፣ ፍሉጥ ናይ ማሕበራዊ ሚድያ ሰብ እዩ ማለት እዩ። እቲ ዘመሓላልፎ ዘሎ መልእኽቲ ወይ ከዓ እቲ ዝዛረቦ ዘሎ ጉዳይ ድማ ማለት እዩ፣ እዘን ትሪእወን ዘለኹም ኣዴና ዝተደፈራ ወይ ከዓ ዝተዓመፃ ምዃነን እዩ ዝዛረብ ዘሎ። ከምኡ ብተመሳሳሊ ብዙሕ ነገር ዘይወፀ ስለ ዝኾነ እዩ እምበር ክንደይ ሽግራትን ጉድኣታትን ክፍተታትን ከም ዘሎ ዝሕብረልና ስለ ዝኾነ እየ ኣምፅኤ ዘለኹ ማለት እዩ። ዝኾነት ጓል ክትቀርባ ከለኻ ንብረት ኣይኮነትን፣ ክትውንን ኣይትቐርባን ኢኻ። ትቐርባ ኢንቨስት ትገብር። ኣይፈተወትካን ኣብ መንጎ ክትከይድ ትኽእል ዶ? እወ ትኸይድ። ኣኸለ። ንስኻ ኸኣ ከምኡ። ጓል ከኣ ከምኡ ንሓደ ወዲ ትቐርብዮ። ፍቕሪ ደሊኺ፣ ጽቡቕ፣ ተሰለጠኪ፣ ጽቡቕ። ተዘይሰለጠኪ ኸ? Nothing is permanent። ዕድሜኻ፣ መልክዕካ፣ ህይወትካ መዓልታዊ እንዳሞተ እዩ ዝኸይድ። ኣብ ህይወት ድማ መስዋእቲ መዓልታዊ እዩ። ሓንቲ ጓል ክትከይድ እያ፣ ክትጉዳእ ኢኻ። ዓመት ድዩ 2 ዓመት ድዩ ዋላ ሙሉእ ዕድሜኻ ዘይክትርስዓ ትኽእል ኢኻ። ብዛዕባ ፍቕሪ ዘለኩም ኣረዳድኣ ቀይርዎ። ፍቕሪ ዋንነት ኣይኮነን። ንሓደ ተፍቅሮ ሰብ ካባኻ ከይዱ እንድሕር ደኣ ምስ ካልእ ሰብ ሕጉስ ኮይኑ፣ እንድሕር ናይ ብሓቂ ተፍቅሮ ኮንካ ጻዕዳ ጽናሕካ ኣኸለ። እንተ ደኣ ናት ተወዲኣ። በቃ ንነብር እንደሊና ኣይትቕተሉና። ዘመድ እኮ እንደሊና። ኣነ እንታይ ገይረ ግደ? ፍትሒ ለይብሉ ዓዲ እናተሓረዳ፣ እናተሓነቓ፣ እናተደፈራ ስለ መን ዋሒስኒ ማነ ክኣምነካ? ኖ፣ ኣነ እኮ በቃ ኣይንኣምነኩም እየ ደብል። ትኽክለኛ እዩ። ሕጂ እቲ ኩሉ ክሳብ ሕጂ ዘረኣኹኹም ማለት እዩ፣ በቲ ሜሮን ዝተዛረቦ ዝተደረኸ ንእሽትለይ መምሃሪ ነገር ዘለዎ እዩ ማለት እዩ። ከም ሕብረተሰብ ብጣዕሚ ኣበየናይ ደረጃ ወዲቕና ከም እንርከብ ዝገልጽ ዝኸበደ ነገር ዝበጻሕናሉ ዘመን ወይ ከዓ ዝኸበደ ዝበሃል ነገር ዝገጥመና ዘሎ ዘመን ምዃኑ ከርእየኩም ስለ ዝደለኹ እየ ኣምፅኤዮ ማለት እዩ። ብተመሳሳሊ ክንቅጽል ኢና ናብቲ ቀጺሉ ዘሎ። ንሳ እውን ብትኽክል ገሊጻቶ እያ። ዳህላክ። ዋ፣ እዞም ደቂ ተባዕትዮ ክነፍዑ ክፍተውኻ፣ ተቃወምቶም፣ ደገፍቶም፣ ኢትዮጵያውዮም፣ ኣምሓሪኦም፣ ኩሎም ተሓዊሶም ብሓንሳብ ንሓንቲ ጓል ኣንስተይቲ ከጠቅዑ ንኩሉ ነገር ኣቕምጥ ኣቢሎም ደበኽ። እዘን ደቂ ኣንስትዮ ከዓ መብዛሕትአን ከዓኒ ሳንጠአን ተሸኪመን ሎኽ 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 እናበላ ንኸመን ጓል ኣንስተይቲ በየን ኣውድቓ፣ በየንሲ ካብቲ ዘላቶስ ጠረብ ኣብላ። ሕስድና ዝተባዓጥክን ካብ ብሕጂ ንዮ ኣነ ምስ ደቂ ተባዕትዮ ኮይነ ኣለኹ። ሓራይ እስኪ ንስኺ ምስ ደቂ ተባዕትዮ ዶ ጀሚርኪ? ጽቡቕ በሊ ቀጽሊ። ሕጂ ድማ ንሕና ናበይ ክንቅጽል ኢና ማለት እዩ? ናብ ዳዊት። ድሮ ድዩ ተረሲዑ ኮይኑ? ሓደራ ኣሕዋተይ ተጠንቀቁ እንዳበሉ ቪድዮታት ገዲፎምልና ብህይወት ዝሓለፉ ሰባት ከመይ ደኣ ድሮ ተረሲዑ ሕጂ ኩሉ ሰብ ተጣባቂ ናይ ደቂ ኣንስትዮ ኮይኑ? ሕጂ ብዚኣ ኣነ ብሓዳር ኣህልየውን ስለ ዝፈተንክዎ ይመስለኒ፣ ኣብ ርክብ ሰባት ብዙሕ ነገራት ይፍጠር እዩ። ብሓንሳብ እንዳነበርካ ነቲ ሓደ እንዳቐተልካዮ ትነብር ከም ዘለኻ ከይፈለጥካ ክትቀትሎ ትኽእል ኢኻ ንሰብ ብዘይርዳእካ መገዲ ማለት እዩ። ኣብ ሓዳር ብዙሕ ግዜ ከምኡ ኣጋጥም እዩ። ኣብ ገዝኦም ኣናብስ ዲና ክንብሎም ዋላ ኣዛብእ፣ ኣብ ደገ ኸዓ ረጋቢት ሰባት ኣለዉ። ኣነ ፈልጥ እየ ብቐረባ። ሰበይቶም ትፈርሖም፣ ካልእ ዓይነት ሱፒሪዮሪቲ ዘለዎም ሰባት ገለ ፈልጥ እየ። ኣብ ደገ ኸዓ ጥዑማት ገለ። ኣየናይ እዩ ክዓብየካ ዘለዎ እዩ ዝመፀካ ሽዑ ብርእስኻ? እቲ ደገ ድዩ እቲ እስኻ ዝኾንካዮ ገዛ? ገዛኻ እስኻ እዩ ኖ? ኣየናይ እዩ ክዓቢ ዘለዎ ወይ ኣየናይ እዩ ክኸብር ዘለዎ፣ ኣየናይ እዩ ክፅብቕ ዘለዎ ዝያዳ ኢልና እንተሓሲብናስ ኣብ ብዙሓት ሰባት ግልባጥ እዩ። ለባም፣ ትኽክል እዩ። ማለት ኣብ ደገ ተዃሉ ኮይኖም ኣብ ውሽጢ ገዝኦም ረጋቢት ዝኾኑ፣ ማለት የዋሃት ዝመስሉ፣ ቧ ኣታ እሱ ደኣ ክፈትዋ መዓት እንዲ ገለገለ ዝበሃሉ ግን ከምኡ ዘይኮኑ፣ ማለት ብተግባር ነዚ ጉዳይ እዚ ዘይነብርዎ ሰባትስ ኣለዉ እዮም እዩ ዝብለና ዘሎ። መን እዩ? ኦሪዮን ሳልሕ ድምፃዊ ማለት እዩ። ብጣዕሚ እዩ ደስ ዝብለኒ ደርፍታቱ እውን፣ ልቡ እውን ከምኡ ብተመሳሳሊ። እስኪ ቀፅሉ ክልተ። ንሓንቲ ጓልስ እንታይ ስለ ዝኾነት ኢኻ መባሊትኻ ትከውን? ወይ ካብ ኣፍቃሪትካስ ናብ መባሊትኻ ክትከውን ትመርጻ? እዚ ርዱእ ነገር እዩ ምሽ? ውሽጥኻ ተረዲኣ፣ ውሽጣ ትፈልጥ፣ ሽግራ ሽግርካ፣ ሓጎሳ ሓጎስካ ምሽ? ኩሉ ነገር ኢድን ጓንትን ተኸይድካሉ ነቲ ፍቕሪሲ፣ ፍቕሪ ብሓደ ኢድካ ኣይተጣቕዖን ኢኻ። ፍቕሪ ወዲ ጥራይ ጎሰስ ኣይብልኒ ምስ ፍቕሪ፣ ወይ ጓል በይና ኸኣ ጎሰስ ኣይትብልኒ። ክልቴኻ ነቲ ፍቕሪ ተስዒብካዮ ግን፣ እቲ ፍቕሪ ኸኣ ብመንጽሩ ናቱ እዩ ዝስዕበካ። ናይ ቃየል ታሪኽ ዘይፈልጥ ሰብ እንድሕር ኣልዩ እምበር፣ ዝፈልጥ ተኾይኑ ከምኡ ኣይገብርን። ዘለኣለሙ እንዳደንገጸ እንዳባህረረን እዩ ዝነብር። ሓውካ ይቕተልን፣ ሓፍትኻ ይትቕተልን፣ ሰብ ኣይቕተልን ማለት እዩ። ብኣውሩ ተቐቲልካ ድማ ኣብ ሽግር ኢኻ ትወድቕ። ናይ ሎማዓንቲ ቪድዮ እዚ እዩ እቲ መልእኽቱ። ክሳብ መወዳእታ ተኸታቲልኩም፣ ኣብ መወዳእታ ድማ ሃናጺ ዘበለ ርእይቶ ገዲፍኩም ስለ ትኸዱ ኣዝየ ኣዝየ ዘመስግን። ሉዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ደሓን ቀንዩታ። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።